ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜናን መግለጺታትን ሒዘ መጺአኩም ኣለኹ። መጀመርታ ግን ኣርእስታቱ። ንናይ ሎሚ ቕነ ዝካየድ ዘሎ ኣኼባታት ኣብ ትግራይ ኣመልኪቱ ዝወጸ መግለጺ። ፕሬዚደንት ኢሳያስን ምስኡ ዝተጓዓዘ ልኡኽን ምስ ሚኒስተር ባህሊ ኢጣልያ ዘትዩ። ስነ ስርዓት ቀብሪ ገዲም ተጋዳላይ ኣምባሳደር ኣሕመድ ጣህር ባድወይ ተፈጺሙ። ሰራዊት ናጽነት ኦሮሞ ንዝጸውዖ ኣድማ ዕሽሽ ዝበላ መካይን ኣቃጺሉ። ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ላፍቱ ዝነበርናዮ ኢምፓየር፣ ላፍቱ ዝነበርናዮ ኔሽንሁድ ክንምለሰሉ ንኽእል መንገዲ ከይንትሕዝ፣ ልዕሊ ሻዕብያስ ኣንሕና ጠበቓ ንኸውን ንኤርትራ። I don't care about Eritrea. And I care about the Tigrayans there and the land of ተጋሩ. እቲ ሃርድ ላይነር ህወሓት ዝበሃል እዩ። ቁፅሪ 2 ዓዲ ሃሎ እዩ። ቁፅሪ 3 ሲቪላይዜሽናል ስቴት ዓንቶ ዝለዓል ዝነበረ ሃገር ዓባይ ትግራይ ንምውሓስ ኢና ክንብገስ ዘለና። መበገሲና ዘለና ክንሓዎ እንድሕር ኮይና። ሕዚ ቀይሕ ባሕሪ ኩሽቲክ ኢምፓየር ክሌም ምስ ገበሮ ድዩ ዝርደአና? ትማል እንታይ ንበሃል ነርና? ጠላዕ ተጣሊዑ ዝተሓሸሸ ቁማርተኛ ተለቂሐ ጸወታ ክቕጽል እንተበለ ሸረፋት የስሕቕ እምበር ሕርካም ዘለቅሖ እውን ኣይረክብን ኣብ ትሕቲ ዝብል ኣርእስቲ ዝወጸ መግለጺ። ዓበይቲ ክመስሉስ ከብዱ ረጊጾም ዘጥረጥዎ ጠሪጥቃ ኢሎም ምከሰስዎ ይብሉ። ሽዑ እኳ ብዛዕባ ትግራይ ምዝራብ ሰዓቱ ዝሓለፈ ዛዕባ እንተኾነ ብሰንኪ ልሂቃን ትግራይ ክንዛረብ እንግደደሉ መድረኽ በጺሕና ንርከብ። ብዛዕባ ደቃይቆም ብጠላዕ ዝተሓሸሹ ጉዳማት ጠላዕተኛታት ክንዛረብ ምስግዳድና ኣብ ፖለቲካዊ ኪያዶና ሕቕታ ከም ዝፈጥር እውን ንኣምን። ኣብ ክልል ትግራይ ከተማ መቐለ ብራኸ ትግራይ ብዝብል ዛዕባ ዝተዳለወ ሰፊሕ ናይ ዘተን ምኽክርን ዋዕላ ይካየድ ምህላው ሰሚዕና። ኣብቲ ዋዕላ ብዝተፈላለዩ ምሁራትን ላዕለዎት መራሕቲ ውድባትን ዝቐረበ መጽናዕታዊ ጽሑፋት እውን ኣንቢብና። ትካል ምርምርን መጽናዕትን ገርዓልታ ነቲ ዋዕሉ ንምድላው ንልዕሊ ሽዱሽተ ኣዋርሕ ምድላዋት ከካየድ ምጽንሑ እውን ሰነዳትና ኣረጋጊጾም ኣለዉ። ክንዛረብ ከም ዝተደለየ ዝሕብር ምልክታት እውን ተዓዚብና። ናብቲ ተገዲስናሉ ዘለና ዛዕባ እምበኣር ክንኣቱ። ኣብቲ ንመዓልታት ዝተኻየደ ዋዕላ መጻኢት ትግራይ ብኸመይ ትገሃድ ዝብል ኣርእስቲ ማእከል ናይቲ ዘተ እዩ ነይሩ። ወግዒ ዝተሓሸሹ ጠላዕተኛታት ብምንባሩ ትግራይ ብኸመይ ትብርኽ ምባል ተሪፉ ትግራይ ብኸመይ ደጊማ ኲናት ተካይድ ኣብ ዝብል ብሩዝ ሓሳብ ክንግርገር ዝመረጸ ዋዕላ እዩ ነይሩ ምባል ኣዝዩ ኣዝዩ ቀሊል ዘረባ እዩ። ኤርትራዊ መንነት ብኸመይ ነጥፍእ? ኤርትራ ትበሃል ሃገር ብኸመይ ካብ ካርታ ቀርኒ ኣፍሪቃ ንሓክኽ? ንዝለዓለ ኲናት ብኸመይ ንዳሎ? ወዘተረፈ ዝብሉ ዛዕባታት ተላዒሎም እዮም። ብዙሓት ኤርትራውያን ብቓናን መንፈስን ናይቲ ዋዕላ ከም ዝተገረሙ ዘመላኽት ጭብጥታት እውን ኣሎ። ብፍላይ ኣብቲ ዋዕላ ንጉዳይ ኤርትራ ኣልዒልካ ኣብ ዝግበሩ ዝነበሩ ክርክራት፣ ምሁራትን መራሕትን ትግራይ ካብቲ ሒዞሞ ክኸዱ ዝጸንሑ ጸረ ኤርትራ ዝመንፈሱ ቃና ፍጹም ክላቐቑ ከም ዘይከኣሉ ንምስትብሃል ኣየጸግምን። ድሕሪ ናይ 3 ዓመት ደማዊ ኲናት፣ ልሂቃን ትግራይ ካብ ናይ ጠላዕ ምጥላዕ ሕርያታት ዘብሊ መርሓ ጎደና ክሕንጽጹ ተጸጊሞም ምህላዎም ተጋሂዱ ኣሎ። ብኽሑን ጽልእን ዓሌትነትን ዝተላዕጠጠ ፖለቲካዊ ቅማረ ኣብ ትግራይ ክሳዕ ክንደይ ዕንወት ከም ዘኸተለ ንምግምጋም ዝሃጸጹ ምዃኖም እውን ኣየካትዕን። ካብዚ ምብጋስ እምበኣር ብዙሓት ኤርትራውያን ኣብ ትግራይ ከም ሰብ ክሓስብ ዝኽእል ምሁር ኣካል የለን ድዩ ናብ ዝብል ሕቶ ክዘጡ ዝረኣዩ ዘለዉ። ንምዃኑ ሃጓፋት ናይቲ ኣብ ክልል ትግራይ ከተማ መቐለ ክቃናዕ ዝቐነየ ዛዕባ ብራኸ ትግራይ እንታይ እዮም? ቀዳማይ፣ ንፖለቲካዊ ክውንነት ትግራይ ዘይምጥን። ካልኣይ፣ ካብ ሕሉፍ ብሩዝ ሓሳባት ክላቐቕ ዝተጸገመ። ሳልሳይ፣ ካብ ህንዱድ ናይ ኲናት መንፈስ ክወጽእ ዘይከኣለ። ራብዓይ፣ ንሽግራትን ጸገማትን ህዝቢ ትግራይ ክፈትሕ ዘይክእል። ሓምሻይ፣ ግዜ ንምሽማትን ፍጹም ምእዝነት ህዝቢ ትግራይ ንምርግጋጽን ዝዓለመ። ስልታዊ ዕላማታት ዛዕባ ብራኸ ትግራይ። ቀዳማይ፣ ንፖለቲካዊ ውድቀት ክልል ትግራይ ኩሒልካ ኮሓሊልካ ንምኽዋልን ህዝቢ ትግራይ ጠቢርካ ጠባቢርካ ፍጹም ምእዙዝነት ከም ዝህልዎ ንምርግጋጽን። እዚ ካብ ውድቀት ናይቲ ዝኸድዎ ዚሮ ሳም ጌም ዝምንጩ እዩ። ንልዕሊ 40 ዓመታት ብጸረ ኤርትራ ተላዕጢጡ ዝኸይድ ዝጸንሐ ፖለቲካ ትግራይ ኣብ ቼክሜት ከም ዝኣቱ ተገይሩ እዩ። ልሂቃን ትግራይ ነዚ ገዚፍ ሓቂ ዝስሕትዎ ኣይኮኑን። እንታይ ደኣ ነታ እምነቱ ባይታ ዘቢጡ ዝርከብ ህዝቢ ትግራይ ንምዕሻው ምዃኑ ኣብ ኣበጋግስኡ ርዱእ እዩ። ካልኣይ፣ እንኪሒራ ጽውያታት። መብዛሕትኡ እቲ ብዛዕባ ህዝቢ ኤርትራ ዝተዘርበ ዘረባታት ኣካል ሓርቆት ፖለቲካ ትግራይ ምዃኑ ጌና ብግስ ከይበለ እዩ ተፈሊጡ። ባህ ኣይበሎም ዝቑንቅኝኡ ኣዘራርባ ልሂቃን ትግራይ ነቲ ድሮ ኣብ ደምነት በጺሑ ዘሎ ዝምድና ዕርቅን ሰላምን ክፈጥር ዘይኮነስ መሊሱ ጨው ኣብ ቁስሊ ከም ዝኸውን ተገይሩ እዩ ቀሪቡ። ስልታዊ ዕላማ ናይ ከምዚ ዝኣመሰለ ፖለቲካዊ ዕንደራ ወይ ብላንደር ድማ ኣብ መንጎ ህዝብታት ጽልእን ቅርሕንትን ምኹስኳስ ምዃኑ ክዝንጋዕ የብሉን። ኣመል ምስ መግነዝ ተባሂሉ ጥራይ ክሕለፍ ዘለዎ እውን ምዃኑ ምግንዛብ ኣኻሊ እዩ። ደምዳሚ ሓሳብ ንምቕራብ፣ ከምቲ ሓላፊ ህወሓት ስብሓት ነጋ ብገዶ ዝዳሕዳሕዎ፣ ቢጻይ ኢሳያስ ንልሂቃን ትግራይ ሓጺቡ፣ ዘፍዚፉ፣ ሰጢሕዎም እዩ። ከምቲ ኮሎኔል ቢንያም ተወልደ ዝበሎ፣ መሪሕነት ትግራይ ስትራቴጂካዊ ውድቀት ኣጋጢምዎ እዩ። ከምቲ ዶክተር ምኡዝ ጉደይ ዝበሎ፣ ህወሓት እንዳገዓረት ቃንዛ ህዝቢ ትግራይ ተናውሓ ኣላ እምበር፣ ግብኣተ መሬታስ ውሑስ እዩ። ሕጂ ድማ ልሂቃን ትግራይ ተኣኪቦም መናፍሓት ጥሩምባ እንተነፍሑ፣ ሃመማ እንተበዝሑ፣ መኽድርን ተፎ ናይ ከፍቱ እዩ ነገሩ። ጠላዕ ተጣሊዑ ዝተሓሸሸ ቁማርተኛ ተለቂሐ ጸወታ ክቕጽል እንተበለስ ሸራፋት የስሓቕ እምበር ሕርካም ዝለቅሖ እውን ኣይረክብን። ምንጪ ማእከል ምርምርን ስነዳን ቅዱሳን ሃገራውያን። ፕሬዚደንት ኢሳያስን ምስኡ ዝተጓዓዘ ልኡኽን ምስ ሚኒስተር ባህሊ ኢጣልያ ዘትዩ። ፕሬዚደንት ኢሳያስ ኣፈወርቅን ምስኡ ሓቢሩ ዝተጓዓዘ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ኣምባሳደር ኤርትራ ኣብ ኢጣልያ ኣቶ ፍስሃጽዮን ጴጥሮስን ዝርከብዎ ልኡኽን ከም መቐጸልታ ናይቲ ምስ ዝተፈላለዩ ሰበ ስልጣንን ትካላት ኢጣልያ ዝገብሮ ዘሎ ርክባት ብ30 ጥሪ ኣብ ሰዓታት ምሸት ምስ ሚኒስተር ባህሊ ኢጣልያ ጄናሮ ሳንጉሊያኖ ተራኺቡ ዘትዩ። ኣብቲ ርክብ ኤርትራ ንነዊሕ ግዜ ክደልዮ ዝጸንሐት መግዛእቲ ጣልያን ብሓፈሻ ብግዴታ ዓስኪሮም ናብ ሊብያን ኢትዮጵያን ንዝተወስዱ ኣሽሓት ኤርትራውያን ድማ ብፍላይ ዝምልከት ሰነዳት ኣብቲ ተዓቒቡሉ ዘሎ ቤት ግምጃ ወይ ኣርካይቭ ብምኻድ ክፍተሽን ክውሰድን ከም ዝከኣል ኣብ ስምምዕ ተበጺሑ። ሚኒስተር ባህሊ ኢጣልያ ኣብቲ ኣጋጣሚ እቲ ሰነዳት ዝዕቀበሉን ንምድልዳል ታሪኻዊ ዝምድና ኤርትራን ኢጣልያን ዘገልግልን ቤተ መዘከር ኣብ ኣስመራ ከም ዝህነጽ ሓቢሮም። ብዘይካዚ ኣብ ጥንታዊት ኣዱሊስ ብኢጣልያውያን ዝካየድ ዘሎ ናይ ኩዕታ ስነ ጥንቲ ስራሓት ክቕጽልን ክዓብን ክኢላታት ኢጣልያ ናብቲ ቦታ እናኸዱ ብሞይኦም ኣበርክቶ ክገብሩ ንኤርትራውያን ሞያውያን ስነ ጥንቲ፣ ስነ ጥበብን ሙዚቃን ትምህርትን ስልጠናን ክወሃብ ከምኡውን ናይ ሓባር ፌስቲቫላት ክዳሎን ክካየዱን ነዚ እተተግብር ኮሚተ ክትቀውም ኣብ ስምምዕ ተበጺሑ። ኣብ ዝቕጽል መዓልታት ፍሉይ ርክብ ብምክያድ ድማ ንናይ ሓባር ስምምዕ ዝኸውን ንድፊ ተዳልዩ ክኽተም ኣብ ምርድዳእ ተበጺሑ። ብቕድሚ ትማሊ ድማ ኣብ ሰዓታት ምሸት ምስ ወኪል ማሕበር ትካላት ሓረስቶት ኮልድሪቲ ኣንቶኒዮ ፓሬቲ ኣብ ተመክሮ ሕርሻን ፍርያትን ተመያይጦም። ኣብቲ ምስ ወኪል ናይ 1,600,000 ኣባላት ዘለዎ ብብሉጽ ፍርያትን ዝርግሓን ዝፍለጥ ኣብ ዓመት ክሳብ 65 ቢልዮን ዶላር ኣታዊ ዝረክብ ትካል ጥርናፈ ሓረስቶት ዝተገብረ ርክብ ፕሬዚደንት ኢሳያስ ዋላ ብውሑድ ዓቐን ብሉጽ ፍርያት ከነፍሪ ድሌት ስለ ዘለና ተመክሮኹም ምቕሳም የድልየና እዩ ኢሉ። ሓረስቶትና ዓይነት ፍርያት ክረኽቡ እንተ ደኣ ጀሚሮም ፍርያቶም ካብ ውሽጢ ሃገር ሓሊፉ ንሰደድ ክበቅዕ ስለ ዝኽእል ንሓረስቶትና ኣዝዩ ኣገዳስን ኣተባብዕን ምዃኑ ነዚ ንምግባር ዘለዎም ተኽእሎታት ቴክኖሎጂ ምፍላጡን ሓጋዚ ከም ዝኾነ ኣብዚ መዳይ እዚ ብሓፈሻ ምዝራብ ዘይኮነ ድማ ኣብ ፍሉያት ኣርእስታት ምትኳር ኣገዳሲ ከም ዝኾነ ፕሬዚደንት ኢሳያስ ኣገንዚቡ። ሓረስቶት ኤርትራ ብሉጽ ፍርያት እንተ ደኣ ኣፍርዮም ኣብ ዕዳጋ ንምቕራቡ ብወገን እቲ ትካል ክግበር ዝኽእል ዝከኣል ምትሕግጋዝ ብዛዕባ ምምዕባል ዓቕሚ ሰብ ኣብ ዝተገብረ ዝርርብ ድማ እቲ ማሕበር ብሉጽ መሰልጠኒ ማእከላት ከም ዘለዎ እሞ ክግበር ከም ዝከኣል በሪሁን ድሌት ክልቲአን ሃገራት ተረጋጊጹን። ፕሬዚደንት ኢሳያስ ኣብ መወዳእታ ኣብ ኤርትራ ሰፊሕ ዝሕረስ መሬትን ዝተዋህለለ እኹል ማይን ከም ዘሎ ብምሕባር ኤርትራ ብሓባር ንምስራሕ ድልውቲ ምዃና ኣረጋጊጹ። እዚ ብዓይነቱ ናይ መጀመርያ ዝኾነ እወታዊ ርክባትን ስምምዓትን ብክልቲኡ ወገን ንዘሎ ቅሩብነት ዘረጋግጽ እዩ። ስነ ስርዓት ቀብሪ ገዲም ተጋዳላይ ኣምባሳደር ኣሕመድ ጣህር ባዱሪ ተፈጺሙ። ስነ ስርዓት ቀብሪ ገዲም ተጋዳላይ ኣምባሳደር ኣሕመድ ጣህር ባዱሪ ሚኒስትራት፣ ላዕለዎት ሰበ ስልጣን መንግስትን ግንባርን ኣዘዝቲ ሰራዊትን ኣብ ዝተራኸብሉ ትማሊ ሰዓት 10 ቅድሚ ቀትሪ ኣብ መካነ መቃብር ሓርበኛታት ኣስመራ ብኽብ ዝበለ ማዕረግ ተፈጺሙ። ሓጺር ታሪኽ ህይወት ገዲም ሓርበኛ ተጋዳላይ ኣምባሳደር ኣሕመድ ጣህር ዑመር ባዱሪ ከም ዝስዕብ ይቕጽል። ዝተጻሕፈ ታሪኽ ድሕሪ ፈጸምቱ ንዘለኣለም ይነብር፣ ፈጸምቱ ኸኣ ኣብ ትሕቲ ባይታ ተደብዮም እንከለዉ ንዘለኣለም ክዝከሩ ይነብሩ ዝብል ወግዒ ስነ ጥበበኛታት ብምስትውዓል ስዉእ ሓርበኛ ገዲም ተጋዳላይ ኣምባሳደር ኣሕመድ ጣህር ዑመር ባዱሪ ቅድሚ ምስውኡ ምስ ግዜ ብምቅድዳም ጉዕዞ ኣብ ተዘክሮታተይ ኢሉ ኣብ 504 ገጻት ሰውራ ኤርትራ በብእዋኑ ዝሰገሮም መድረኻት ቃልሲ እተብርህ ብውሕልነት ዝጸሓፋ መጽሓፍ መዘከርታ ኣበርኪቱልና ሓሊፉ። እዚ ክቡር ብጻይ ኣብ መፋርቕ 1970 ኣብ ህዝባዊ ሓይልታት ተሰሊፉ ብምሉእ ዓቕሙን ብልሑን ንሃገሩን ህዝቡን ብምውፋይ ንዓወት ሓርነታዊ ቃልስን ህንጸት ሃገርን ዓቢ ኣበርክቶ ዝገበረ ብኣርኣያነት ዝጥቀስ ምኩር ወተሃደር፣ ልዑል ናይ ምዝካር ዓቕሚ ዝውንን በሊሕ ዲፕሎማሰኛ፣ ደራስን ተራኽን ዝኾነ ጅግና ሃገርና ብኣበርክቶኦም ካብ ትሕበነሎም ፍቱዋትን ጽኑዓትን ሓርበኛታት ተቓለስቲ ብምዃኑ ታሪኹን ኣበርክቶኡን እናዘከርና ብኽብሪ ንሰናበቶ ኣለና። ብ23 ጥቅምቲ 1946 ዓመተ ምህረት ካብ ኣቦኡ ሰይድ ጣህር ዑመር ባዱሪን ኣዲኡ ሰይዳ ዛህር ዑስማን መሓመድን ኣብ ሕርጊጎ ንኡስ ዞባ ባጽዕ ዝተወልደ ብጻይ ኣሕመድ ጣህር ባዱሪ ኣብ ኣብያተ ትምህርትታት ሕርጊጎ፣ ካምቦኒ ኣስመራ፣ ኣልኢልሃም ካይሮ ግብጺ፣ ዩኒቨርሲቲ ሓለብ ኣብ ሶርያ ትምህርቱ ብምክትታል ካብ መባእታ ክሳብ ላዕለዋይ ደረጃ ትምህርቲ ተማሂሩ። ኣፍልጥኡ ዝያዳ ንምዕባይ ከኣ ኣብ 1996 ኣብ ኦፐን ዩኒቨርሲቲ ሎንደን ምልከት ቋንቋ እንግሊሽ፣ ኣብ ኦሳካ ጃፓን ብሕጊ ወፍሪ ኢንቨስትመንት ሰልጢኑ። ስዉእ ገዲም ሓርበኛ ተጋዳላይ ኣምባሳደር ኣሕመድ ጣህር ዑመር ባዱሪ ካብ 1968 ኣትሒዙ ኣብ ግብጽን ሶርያን ከሎ ገድላዊ ዕማም ንምፍጻም ድሉው ብምንባሩ ኣብ 1969 ኣብ ሶርያ ብናይ ኮማንዶ ወታደራዊ ስልጠና ሰልጢኑ እዩ ተሰሊፉ። ኣብ 1971 ከኣ ኣብ ቀዳማይ ሓይሊ ህዝባዊ ሓይልታት ኮሚሽነር ሓይሊ ኮይኑ ካብ ዝተመደበሉ ግዜ ኣብ ዓውደ ውግኣት ኣንጻር ጸላእን ተሓኤን ኣብ ሰባር ጎማ፣ ሂካኖ፣ ማይ ኡለ፣ ገርሲለ፣ ዒን፣ ሽግለት፣ ደምቦቤት፣ ዓየት፣ ዒላበርዒድን ማዕሚደን ብልዑል ወኒ ተዋጊኡን ኣዋጊኡን። ብድሕሪ እዚ ኣብ ላዕለዎት ጽፍሕታት ሓላፍነት ተመዲቡ። ካብ 1973 ክሳብ 1974 ወኪል ውድብ ህዝባዊ ሓይልታት ኣብ ዓደን ደቡብ የመን፣ ካብ 1975 ክሳብ 1976 ምክትል ሓላፊ ቤት ጽሕፈት ህዝባዊ ሓይልታት ኣብ ኩዌት፣ ካብ 1977 ክሳብ 1984 ማእከልነት ዜና ኣብ ሜዳ። ኣብ 1977 ኣብ መንጎ ህግሓኤን ተሓኤን ብመንጎኝነት ሱዳን ብስምምዕ 20 ጥቅምቲ ዝፍለጥ ስምምዕ ኣብ ፈነወ ሬድዮ ኦምዱርማን ኣብ ቤይሩትን ፈረንሳን ብቋንቋታት ዓረብን እንግሊዝን ኣብ ምድላው መጽሔት። ካብ 1985 ክሳብ 1986 ሓላፊ ቤት ጽሕፈት ህዝባዊ ግንባር ሓርነት ኤርትራ ኣብ ሱዳን፣ ኣባል ማእከላይ ሽማግለ ህዝባዊ ግንባር ኮይኑ ድማ ካብ 1987 ክሳብ 1991 ኣባል ሴክሬታርያ ክፍሊ ወጻኢ ዝምድናታት ኣብ ሜዳ፣ ካብ 1992 ክሳብ 1993 ኮሚሽነር ኮሚሽን ጉዳይ ኤርትራውያን ስደተኛታት፣ ኣባል ሃገራዊ ባይቶ ኮይኑ ድማ ኣብ ሚኒስትሪ ዜና፣ ሚኒስትሪ ንግድን ሚኒስትሪ ጉዳያት ወጻእን ተሓጋጋዚ ሚኒስትራት፣ ኮሚሽነር ማእከል ወፍሪ ኤርትራ፣ ቀዋሚ ልኡኽ ሃገር ኤርትራ ኣብ ውድብ ሕቡራት ሃገራትን ኒውዮርክ ኮይኑ ብተወፋይነት ሃገሩን ህዝቡን ኣገልጊሉ። ኣብ ርእሲ እዚ ኣብ ቅድምን ድሕርን ናጽነት ስዉእ ሓርበኛ ተጋዳላይ ኣምባሳደር ኣሕመድ ጣህር ዑመር ባዱሪ ኣብ ዝተፈላለያ ሃገራት ዓረብ፣ ኣሜሪካ፣ ፈረንሳ፣ እንግሊዝ፣ ጣልያን፣ ጀርመን፣ ኖርወይ፣ ሽወደንን ካልኦት ሃገራትን ኣብ ዝተኻየዱ ኣኼባታትን ርክባትን ብምስታፍ ንሃገሩን ህዝቡን ኣብ ዘገድሱ ጉዳያት ኣብ ምዝታይ ዝተሳተፈ ብጻይ እዩ። እዚ ክቡር ዜጋ ልዑል ምልከት ቋንቋ ዓረብ ዝውንን ብምንባሩ ኣብዛ ብውሕሉል ዋሕዚ ትረኻ ብቋንቋ ዓረብ ጽሒፉ ብትግርኛ ዝተርጎማ መጽሓፉ ህዝቢ ኤርትራ መሰሉ ንምውሓስ ዘካየዶ ዘስደምም ገድሊ ንምንጽብራቕ ዝተሰግሩ መስገድላትን ዝተጨበጡ ዓወታትን ብመልክዕ ስእሊ ከም ዝረኣዩና ብምግባር ጽሒፉ ነዛ መጽሓፍ። ኣብቲ ነዊሕን መሪርን መድረኻት ቃልሲ ብድምር ትርጉም ሰውራ፣ ጽንዓት፣ ጅግንነት፣ ትዕግስትን ዝመሃረኒ ወለዶ ህያብ ትኹነለይ ኢሉ መዘከርታ ገጸ በረኸት ኣረኪቡና ሓሊፉ ኣሎ። ብሕጽር ዝበለ ኣገላልጻ ታሪኽ ህይወት ሓርበኛ ተጋዳላይ ኣምባሳደር ኣሕመድ ጣህር ባዱሪ ንዓቕምን ብልሕን ጀጋኑ ኤርትራውያን ተቓለስቲ ብልክዕነት ዝውክል፣ ካብቶም ክሳብ ዕለተ ዕረፍቶም ሃንቀውታ ህዝቢ ኣብ ምዕራፉ ንምብጻሕ ብዘይጸዓድ ሕልና ዝተቓለሱ፣ ሓያል ፍቕሪ ህዝብን ሃገርን፣ ትስፉው መንፈስ፣ ዓቕሊ፣ ተወፋይነት፣ ምቕሉልነት ዝመለለይኡ ክብርታት ዝውንኑ ታሪኽ ደቂ እዛ መሬት እዩ። ከምዝን ዝኣመሰለ ዓብይን ክቡርን ተቓላሳይ ንሓዋሩ ብኽብሪ ኣብ እነፋንወሉ ህሞት እምበኣር፣ ከም ሃገራውያን ዝስምዓና ሓዘን ርዝነቱ ቀሊል ኣይኮነን። መስዋእቲ ናይ ከምዚ ዝኣመሰለ ክቡር ዜጋ ንሃገርን ህዝብን ዓቢ ክሳራ እኳ እንተኾነ፣ ገዲም ሓርበኛ ተጋዳላይ ኣምባሳደር ኣሕመድ ጣህር ዑመር ባዱሪ ኣብቲ ዝተዋህቦ ዕምሪ ብምሉእ ዓቕሙን ብልሑን ንሃገሩን ህዝቡን ተወፍዩ ብምስራሕ ሃገራዊ ግቡኡ ብምልኣት ዝፈጸመ ዜጋ ብምዃኑ፣ ነቲ ብዙሕ ዝዓመመሉን ዘፍረየሉን ጉዕዞ ህይወቱ ብሓበንን ዓብዪ ክብርን እናዘከርና ኢና ነፋንዎ ዘለና። ኣብ 1977 ምስ ተጋዳሊት ኣምና ሓሰን መሓመድ ናይ ብስርዓት መርዓ ህዝባዊ ግንባር ተመርዕዩ ሓዳር ዝመስረተን ኣቦ ክልተ ውሉዳትን ገዲም ሓርበኛ ተጋዳላይ ኣምባሳደር ኣሕመድ ጣህር ባዱሪ ብሃገራውያን ሞያውያን ኣበርክትኡ ጥራይ ዘይኮነስ ከም ውልቀ ሰብ ሰብኣዊ ባህርያቱ እውን ዝድነቕ እዩ። ሕዉስን ተዋዛይን፣ ኣብ ስርሑ ምስ ዓቢ ይኹን ንእሽቶ ምስ መሳርሕቱ ለዚቡ ናይ ምርዳእ ባህሪ ዝነበሮ፣ ምቕሉልን ጥዑምን ቅኑዕን ግሉጽን ፍትሓውን ሕያዋይን፣ ንመሳርሕቱ ብፍልጠት ከማዕብልን ዝጽዕር ሰብ ብምንባሩ ብኹሎም መቓልስቱ ይኹን ብህዝቡ ኣዝዩ ቅቡልን ፍቱውን እዩ ነይሩ። ስዉእ ሓርበኛ ገዲም ተጋዳላይ ኣምባሳደር ኣሕመድ ጣህር ባዱሪ ከምዚ ኣብ ታሪኽ ህይወቱ ብሓጺሩ ዝተገልጸ ብልዑል ፍቕርን ተወፋይነትን ስለ ህዝብን ሃገርን ተበጅዩ ድሕሪ ምግልጋሉ ብዝሓደሮ ሕማም ሕክምናዊ ክንክን ክግበረሉ ድሕሪ ምጽናሕ ብ30 ጥሪ 2024 ኣብ ሰዓታት ቅድሚ ቀትሪ ኣብ መንበሪ ገዝኡ ተሰዊኡ። ትማሊ ሓሙስ 1 ለካቲት 2024 ሰዓት 10 ቅድሚ ቀትሪ ድማ ላዕለዎት ሰበ ስልጣን መንግስትን ግንባርን ቤተሰቡን መቓልስቱን ኣብ ዝተረኸብሉ ኣብ መካነ መቓብር ሓርበኛታት ኣስመራ ብኽብ ዝበለ ስነ ስርዓት ሓመድ ኣዳም ለቢሱ። ሚኒስትሪ ጉዳያት ወጻኢ ብመስዋእቲ ገዲምን ውፉይን ብጻይ ገዲም ተጋዳላይ ኣምባሳደር ኣሕመድ ጣህር ባዱሪ ዝተሰምዖ መሪር ሓዘን እናገለጸ ንስድራ ቤቱን መቓልስቱን ጽንዓት ይሃብኩም ይብል። ሰራዊት ናጽነት ኦሮሞ ንዝጸውኡ ኣድማ ዕሽሽ ዝበላ መካይን ኣቃጺሉ። ሰራዊት ናጽነት ኦሮሞ ኣብ ክልል ኦሮሚያ መካይን ከም ዘቃጸሉ ማዕከናት ዜና ውሽጢ ዓዲ ጸብጺበን። እተን መካይን በቲ ጉጅለ ዝተጸውዐ ናይ መጓዓዝያ ኣድማ ዕሽሽ ብምባለን ከም ዝተቓጸላ እቲ ሓበሬታ የመልክት። ጸብጻባት ከም ዝሕብርዎ፣ እቲ ኣድማ ትማሊ ሰኑይ ካብ ዝጽዋዕ ኣትሒዙ ባንክታትን ኣብያተ ጽሕፈት መንግስትን ዝርከብዎም ብዙሓት ትካላት ንግዲ ተዓጽዮም ኣለዉ። ኣብ ዝተፈላለየ ከባቢታት ኦሮሚያ ኣብቲ ኣድማ ዘይተሳተፉ ሓያለ ናይ ጽዕነት መካይን ከም ዝዓነዋ መርበብ ሓበሬታ ዋዜማ ሬድዮ ሓቢሩ። ብተወሳኺ ገለ ሰላማውያን ሰባት እውን ከም ዝቖሰሉ እቲ ብውልቂ ዝውነን መርበብ ሓበሬታ ጠቒሱ። ኣብ ዞባ ምብራቕ ወለጋ ከተማ ነቀምቲ ብዝተፈጸመ መጥቃዕቲ ቦምባታት እውን ቁጽሮም ዘይተፈልጠ ሰባት ከም ዝቖሰሉ ይግለጽ ክብል ሓቢሩ ኣሎ። ሓይልታት ሰራዊት ናጽነት ኦሮሞ ዝንቀሳቐስሉ ብፍላይ ምዕራብ ኦሮሚያ ኣብ ህይወት ህዝቢ ከቢድ ቅልውላው ክፈጥር ስለ ዝጸንሐ፣ እቲ ግጭት ሰላማዊ ፍታሕ ክረክብ ብድፍኢታት ክግበር ጸኒሑ እዩ። ኣብ ዝሓለፉ ኣዋርሕ ኣብ መንጎ መንግስቲ ፈደራልን እቲ ዕጡቕ ጉጅለን ኣብ ታንዛንያ ዘተታት ተኻይዶም ነይሮም። ይኹን እምበር ኣብ ዝሓለፈ ዓመት ሚያዝያ ከምኡውን ኣብ መጀመርታ ወርሒ ሕዳር ናይዚ ዓመት ኣብ ታንዛንያ ከተማ ዳሬ ሰላም ዘካየድዎ ክልተ ዙር ዘተ ብዘይ ውጽኢት ምዝዛሙ ይዝከር። መንግስቲ ኢትዮጵያ እቲ ሸነ ኢሉ ዝጸውዖ ተቃዋሚ ጉጅለ ነዊሕ ዝጸንሐ ግጭታት ከካይዱ ጸኒሖም እዮም። መንግስቲ ኢትዮጵያ ሕጂ እውን ኣንጻር እቲ ጉጅለ ዝተፈላለዩ ወታደራዊ ስርሒታት ይቕጽል ኣሎ። ሰራዊት ናጽነት ኦሮሞ ድሕሪ ኣስታት 27 ዓመታት ኣብ 2018 ካብ ስደት ናብ ሃገር ምስ ተመልሰ ቅድሚ ምፍንጫሎም ወታደራዊ ክንፊ ግንባር ሓርነት ኦሮሞ እዩ ነይሩ። ካብ ሽዑ ኣትሒዙ ድማ ኣብ ብዙሓት ከባብታት ኦሮምያ ዕጥቃዊ ምንቅስቓስ ከካይድ ጸኒሑ እዩ። ሰራዊት ናጽነት ኦሮሞ ኣብ ወርሒ ጉንበት 2021 ብባይቶ ወከልቲ ህዝቢ ከም ግብረ ሽበራዊ ጉጅለ ከም ዝተሰየመ ይፍለጥ። እቲ ሰራዊት ግን ርእሰ ውሳኔ ህዝቢ ኦሮሞ ይቃለስ ከም ዘሎ እዩ ዝገልጽ። ቃልስና ንናጽነት ህዝቢ ኦሮሞ እዩ ዝብል መራሒ እቲ ሰራዊት ከም ዝኾነ ዝንገረሉ ጃል ሜሮ፣ ዕላማና ህዝቢ ኦሮሞ ፖለቲካዊ ይኹን ወታደራዊ ጸቕጢ ከይተገብረሉ ናጽነቱ ምርግጋጽ እዩ ክብል ኣቐዲሙ ንቢቢሲ ተዛሪቡ ነይሩ። ናጻ ኦሮምያ ንምምስራትን ባዕሉ ንባዕሉ ዕድሉ ንኽውስን ምርግጋጽን እዩ። ሰብ መዚ መንግስቲ ግን ነቲ ኣሸባሪ ዝብሎ ጉጅለ ኣብ ዝተፈላለየ እዋናት እውን ኣብ ውሽጢ ሰሙናት ከም ዝደምሰስዎም እዮም ክዛረቡ ዝስምዑ። ብሰንኪ ኣብ መንጎ ክልቲኦም ሓይልታት ክካየድ ዝጸንሐ ውግኣትን መጥቃዕትታትን ከቢድ ክሳራ ህይወትን ንብረትን ከም ዘጋጠመ ይግለጽ። ነዚ ስዒቡ ብኣማኢት ዝቑጸሩ ንጹሃት ሰባት ክሞቱ እንከለዉ፣ ብኣሽሓት ዝቑጸሩ ነበርቲ እውን ካብ ጎንጽን መጥቃዕትን ሃዲሞም ካብ መረበቶም ተመዛቢሎም ይርከቡ። እምበኣርከስ ዝኸበርኩም ተኸታተልትና፣ ናይዚ ሰዓት እዚ ዜና መሰናድኦና ኣብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።